ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 15 ክፋል። እታ ልዕሊ 30 ተሳፈርቲ ዝሓዘት ሳንቡቕ ሚዛና ስሒታ ናብቲ ኮማንድስ ዝሰገሮ ሸነኽ ምስ ዘጠጠት፣ ኩሉ ተሳፋራይ ድምጺ ቅባጸት ይፈንዩ። እቲ ኣውያትን ዋጭዋጭታን ንቤት ማእሰርቲ ጁባ ኣዘኻኸሮ ንረዘነ። ኣብታ ጥራዙ ኸኣ ነቲ ኣጋጣሚ እቲ ኣመልኪቱ፣ ኩሉ እቲ ብዱላ ሰብ ጃልባ ርእሱ ዝተወቕረ ሰብ ርእሱ ድርዝ ድርዝ ኣቢሉ ከምዛ ዘይተቐንዘወ ቆርጢምዋ ከጽቅጥ እንከሎ፣ ኮማንድስ ግን ነዚ ይኹን ነቲ ካልእ በቶም መራሕቲ ጃልባ ዝወርድ ዝነበረ ኣደራዕ ኣይተጻወሮን። ምስ መረሮ ኸኣ፣ ተኾርሚኻ ሞት፣ ኣሳፊሕካ እውን ሞት እዩ ግዲ ኢሉ፣ ካብታ ኮፍ ዝበለላ ተንሲኡ ጉምቡሕ ጉምቡሕ እናበለ ናብቲ ሓደ ወገን ሰገረ። ኩላትና ወጪጭና፣ "ኮማንድስ ተመለስ፣ ተመለስ በጃኻ፣ ጃልባ ጠሓለት፣ ጠሓለት" እናበልና ለመንናዮ። ንሱ ግን ህድእ ኢሉ እዩ መሊሱልና፣ "ካብ ዘለናዮ ዝኸፍእ እንታይ ኣሎ? ድሕሪ እዚ ካብ ሞት ሓሊፉ ካልእ እንታይ ክመጸኩም ኢልኩም? ሞት እኮ ክዳን እዩ" በለና። ንሕና ግን፣ "ኮማንድስ በጃኻ ተመለስ" ካልእ ኣይወሰኽናን። ኣብ መወዳእታ ልመናና ምስ በጽሖ፣ ንሱን ጉልበቱን ዘዘው ዘዘው እናበለ ብጉምቡሕ ጉምቡሕ ናብታ ዝነበራ ቦታ ተመልሰ እሞ፣ "ኣይ፣ ከምዛ ሰፍኢ እንድየ ግልብጥ ከብላ ደልየ ነይረ። እምባእ፣ ኣደንጊጽኩምኒ ግን" ኢሉና ኮፍ በለ። እታ ጃልባ እውን ሚዛና ሓልያ ቀጸለት። ነዚ ኩሉ ዝዕዘቡ ዝነበሩ ሰብ ዱላ መራሕትና ንርእሶም እውን ኣብ ወጥሪ ተሸሚሞም ዝብልዎን ዝገብርዎን ጠፊእዎም ፈጠጠጥ በሉ። ብድፍረትን ውሳነን ኮማንድስ ስለ ዝረዓዱ፣ ብድሕሪ እታ ኣጋጣሚ እቲኣ ንኮማንድስ ይኹን ነቶም ዝተረፍና ተጓዓዝቲ ሸለል ክብሉና እዮም ተቐሲቦም ይብል ረዘነ። እታ ጃልባ ካብ ፖርት ሱዳን ካብ እትብገስ ሓምሻይ መዓልታ ኣብ ዘቑጸረትሉ ሓደ ቀትሪ፣ ኣዒንቲ ተሳፈርቲ ጸዓዱ ኣዕዋፍ ባሕሪ ብዕስለ ክዝንብያ እንከለዋ ብማዕዶ ሪኦም ተገረሙ። ሓደ ካብ መራሕቲ ጃልባ ነዚ ምስ ተዓዘበ፣ ነቲ ምርኢት መብርሂ ሃበሎም። "ኣብዚ ከባቢ ደሴት ኣሎ ማለት እዩ" ድማ በለ። ሽዑ ገጽ ተሳፈርቲ ብተስፋ ክበርህን ኣብታ ጃልባ ዝጸንሐ ዝቓዘነ መንፈስ ብታሕጓስ ክድበስን ሓደ ኾነ። ደሴት ዝብል ብስራት ምስ ሰማዕና፣ ኩላትና ተሓጎስና። እቲ ዝያዳ ኩሉ ከፊኡና ዝነበረ፣ ሽንትናን ደጌናን ኣስተርሒና እንጉሕፈሉ ቦታ ምስኣንና ስለ ዝነበረ፣ ነቲ ንቑጽ መሬት ክንረግጽ ኣመና ተሃንጠና። እታ ጃልባ ተጸጊዓ ደው ምስ በለትልና ኸኣ፣ ኩላትና ዘዘሊልና ነዛ ደሴት ዝርው በልናያ ይብል ረዘነ። ብመሰረት መግለጺ ረዘነ፣ እታ ደሴት ዘቃጽል ሙቐት ዝዓብለላ፣ ጸሓይ መሪራትካ ከጽልለካ ዝኽእል ዕብይ ዝበለ ከውሒ ወይ ቆጥቋጥ መሳሊ ዘይብላ ጻልጣ ምድረ በዳ እያ። ብሑጻ ዝተሸፈነ ለጻይ ጎልጎልን ቅርብ እንተበልካዮም ዝሃድሙ ለመምታን ጸዓዱ ኣዕዋፍ ባሕርን እዮም ትሕዝቶኣ። ሰብ ዝበሃል ፍጡር የብላን። ስፍሓታ ኸኣ ክንዲ ሜዳ ኩዕሶ እግሪ። ኣብ ልዕሊ እቲ ሑጻ ዝተፈላለየ ዓይነት ሕብሪ ዘለዎ ዕንቁታት ባሕሪ፣ ጸሊምን ቀይሕን ዝበዝሖ ዛዕጎል ብብዝሒ ይረአ። ነዚ ዝተዓዘበ ኮማንድስ፣ ነታ ተሳፈርቲ ስማ ዘይፈለጥዋ ደሴት ሸሪካ ዛዕጎል ኢሉ ስማ ጠመቓ። ኩባንያ ዛዕጎል ንምባል እዩ። እታ ንረዘነን መጓዓዝቱን ዘሳፈረት ጃልባ ኣብ ደሴት ሸሪካ ዛዕጎል ወዓለት። ተሳፈርቲ ዋላ እኳ እቲ መሪር ጸሓይ እንተቃጸሎም፣ ከም ልቦም ተናፊሶምን ከብዶም ኣራጊኦምን ኣማሲኡ ናብታ ዘይትቕበጽ ጃልባኦም ተመልሱ እሞ፣ ጉዕዞ ምሸት ንለይቲ ወሲኹ ንኽቕጽል ጸሓይ ኣብ ምዕራባ ተበገሱ። ጽልምት ምስ በለልና ኢና ተበጊስና። ገለ ሰዓታት ምስ ተጓዓዝና ግን፣ እቲ ሓሰር ንምብታን እውን ዓቕሚ ዘይነበሮ ዝመስል ንፋስ ብኡ ንብኡ ትንፋስ ዘሪኡ፣ ንየማነ ጸጋም ከም ሕሱም እናፋጸየ ክሸብብ ጀመረ። ቁሩብ ጸኒሑ ኸኣ መምጺኡ ዘይፍለጥ ግመ ይኹን ጣቓ ንሰማይን ባሕርን ብሓንሳብ ጎልበቦም። ብርቱዕ ህቦብላ ንፋስ ነታ ጃልባ ከናውጻ ክጅምርን ማዕበል እምባ ክመስል ኣብ ቅድሚኣ ክግተርን ድማ ሓደ ኾነ። ኣብ ውሽጢ እቲ ጸልማት ዳግማይ ኣውያትን ዕግርግርን ነገሰ። ኩሉ ነዛ ነብሱ ቀበጻ። እታ ጃልባ በቲ ማዕበልን ንፋስን እናተጸፍዐት ኣንፈታን መሃነናን ጠፍኣ። መራሕታ ንባዕሎም ብስንባደን ራዕድን ተዋሕጡ። ብዓቕሊ ጽበት ዘልዕልዎን ዘንብርዎን ክሳብ ዝጠፍኦም ድማ ተዳህሉ። ገለ ቁሩብ እንተሓገዘ ብምባል ነቲ ተጠቓሊሉ ዝነበረ ጋንጽላ ክዝርግሑ እኳ እንተፈተኑ፣ እቲ ቁጡዕ ናህሪ ማዕበል ግን ንኻልኢት እውን ኣይሰዓሮን። ዓንድታት ናይቲ ጋንጽላ ተገማሚዑ ኣብ ልዕሌና ደኣ ወደቐ። ኣይትስማዓዮ ኣውያት። መራሕትና ዝገብርዎ ጠፊእዎም ፈጠጠጥ እናበሉ ንሰማይ ገጾም ኣንቃዕረሩ። እቶም ሓበርቲ ጉዕዞና ዝነበሩ ከዋኽብቲ ሰማይ በቲ ዝነበረ ግመ ግብ ኢሎም እዮም ጠፊኦም። እታ ጃልባ ንኣርባዕቲኡ መኣዝናት ሓዋወሰቶም። ምዕራቡን ምብራቑን ደቡቡን ሰሜኑን ፍጹም ምስ ጠፍኣና፣ ኩላትና በብእምነትና ናብ ኣምላኽና ተማህለልና። እዝግዮ፣ ያ ኣላህ፣ ናይ ሓድሕድና ቃላት ነቲ ግብ ዝበለ ጸልማትን ብርቱዕ ማዕበልን ዝዓብለሎ ሃዋህው ጥሒሰን ኣቃልሓ። እዝግዮ፣ ያ ኣላህ። እቶም ኣርባዕተ ኣናብስ መርከብ ንርእሶም ተዳሂሎም ደሃሉና። እቲ ብርቱዕ ጸፍዒ ነታ ጃልባ ስለ ዝሃስያ፣ ነቓዓት ፈጢራ ማይ ጸረረር ከተብል ጀመረት። ሽዑ ኸኣ ኩላታ ትንፋስ ዝሓዘት ተሳፋራይ ብኽቱር ራዕዲ ጥርዚ ቅባጸት ዝተንከፈት። እቲ ነቓዓት እናገፍሐ ብዝኸደ መጠን ከኣ፣ እቶም ሰብ ጃልባ ምስቲ ጸፍዒ እናተቓለሱ ብጣውላን ቅዳድ ገረወኛን ገይሮም ብማርቴሎን መስማርን ክጠቓቕዑ ዝፈተኑ። ነፍሲ ወከፍ ተሳፋራይ ከኣ ኣብ ጥቕኡ ዝረኸቦ ታኒካ ይኹን ጀሪካን እናገበረ ካብታ ማይ ባሕሪ ከተዕቁር ጀመረት ጃልባ ኣብ ምጭንጓዕ ማይ ተጸምደ። ዳርጋ ኩልና ምስቲ ማዕበል ህልኽ ገጠምና። ገሊኡ ጻዕሪ ሞት ኣንጸላልይዎ ዝውጭጭ፣ ብፍርሒ ተዋሒጡ ኣዒንቱ ዘውረሕርሕ፣ ዝጭብጦን ዘንብሮን ጠፊእዎ ዘዕለብጥ፣ ገሊኡ ኸኣ ካብኡ ናብኡ ኣጆኹም ንጨንጉዕ ጥራይ፣ ሃያ ንጨንጉዕ እናበለ ምስ ማይ ማዕበል ዝተሃላለኽ ዘተባብዕ፣ ነቲ ሓደ ቀዳድ ወቲፈ እናበለ በቲ ካልእ ክቕደዶ፣ ነቲ ዓቢሰ ክብል ነቲ ክፍርሽሖ ምርብራብ ኮነ። ማዕበል ባሕሪ ግን ዋዛ የብሉን። ብኹሉ መኣዝናት ናብ ከብዲ እታ ጃልባ ውሒዞም፣ ዳርጋ ንፍርቂ ጃልባ ኣዕለቕለቓ። ኣይኮነን ዶ ምጭንጓዕ፣ እዛ ንምውጫጭ እውን ልዕሊ ዓቕምና ኮነ። ኣብቲ ግብ ዝበለ ድቕድቕ ጸላም፣ ምስቲ ንኣእምሮኻ ዘደንቁር ጽፍዒት ማዕበል፣ መሬት ከም ኣፍ ዑንቂ እናጸበበት እናኸደት፣ ምስዚ ኩሉ ግን ናይ ተስፋ ብዘይምቑራጽ፣ ነታ ብማይ ባሕሪ ዝተፋረቐት ጃልባ ኢደይ ኢድካ እናበልና ማይ ካብ ምጭንጓዕ ኣየዕረፍናን። ንሕና ንጭንጉዕ፣ ንሱ ይመልእ። ንሕና ንጭንጉዕ፣ በቃ ሓዲርናያ። መሬት ብሓቂ ድዩ ወጊሑ? ኩሉ ተጓዓዛይ ደንጺዎም። ብርግጽ እታ ለይቲ ንርእሲኣ ክትብል ጥራይ ዘይኮነስ፣ ንዓና ክትብል እውን እያ ወጊሓ። ኣለኺ ሰሪርኪ ዝበላ ትንፋስ መን ይምንዝዓ? እነሀ ብሸነኽ ምብራቕ መሬት ኣፉ ከፊቶም፣ ከብዲ ኣድጊ መሲሉ። ተመስገን፣ እታ ናይቲ ዕለት እቲኣ ጩራ ብርሃን ብህይወት ከም እንቕጽል ዘበሰረት ማሕታ ብምንባራ፣ ኩላትና እቶም ኣብታ ጃልባ ዝነበርና ንዘንተ ዕለት ኣይንርስዓን ኢና ይብል ረዘነ። ንዕራ ረዘነ ኣሞንጌ፣ ኣነ እውን ኣብ ማዕበል ባሕሪ ዘይኮነስ ኣብ ማዕበል ሓሳብ ኣትየ ሓሳብ እናጨንጓዕኩ ንገለ ካልኢታት ዝን በልኩም። ለካ ህይወት ንገዛእ ርእሳ ልዕሊ ኩሉ ማዕበላት እያ። ሓያል ተስፋ ኸኣ ልዕሊ ዝኾነ ይኹን ኣውሎ ንፋስ ሓይሊ ዝህብ ባህርያዊ ጸጋ እዩ እናበልኩ ንኻልኢት ኣስገልኩም። ኦ፣ ማዕበል ሓሳብ ከም ማዕበል ባሕሪ ልቢ የብሉን። ኣርባዕቲኡ ማእዝናተይ ከይሓመሶ እንከሎ፣ እነኹ ኣነ እውን ካብ ሓሳብ ባሕሪ ዘሊለ ናብታ ጥራዝ ዓሊበ። ረዘነ ኣብ መሪር ዝኽሪ ጥሒሉ እዩ ጸኒሑኒ። እዝክር፣ ኣብቲ ወርሒ እቲ ከምዚ ኸማይ ንወጻኢ ሰጊሮም ሓሳብ ልቦም እንተሰመረ ባሕሪ ክሰግሩ ዝተበገሱ እሞ፣ ኣብ ሰዊት ዕድሚኦም ኣብ ከባቢ ጅዳ ምስ በጽሑ ዝተሳፈሩላ ጃልባ ኣብ ክልተ ተተርቢዓቶም ኣብ ባሕሪ ተዘርዮም ድራር ዓሳ ኮይኖም ዝተረፉ መንእሰያት ኣሕዋት። ናትናን ናታቶምን ዕጫ ተመሳሳሊ እዩ። ንሕና እውን ሕጂ ካብዚ ሓደገኛ ማዕበል ድሒንና ኣለና። ግና ዛጊት ጅዳ ኣይበጻሕናን። ጽባሕከ እንታይ ሒዛትልና ኾን ትመጽእ ትኸውን? በለ እሞ ትረኻ ዛንትኡ ቀጸለ። እታ ፈታኒት ለይቲ ሓሊፋ፣ መሬት ወጊሑ። ኣማዕዲኻ እትርእየሉ ብርሃን እውን ነቲ ከባቢ ወረሶ። ባሕሪ ከብረቕርቕ፣ ሰማይ እውን ክደምቕ ርኢና፣ በብቑሩብ ተረጋጋእና። ኣይጸናሕናን። ደሴት! ደሴት! ዝብል ድምጺ ብሸነኽ ቅድሜና ካብ ዝነበሩ ሰባት ሰማዕና። ኣዒንቲ ኩሉ ተሳፋሪ ኪኖ ማዕዶ ሰጊረን ኣብታ ደሴት ተጋጭየን ተመልሳ። ሽዑ ኩሉ ብታሕጓስን ተስፋን ተሓቋቖፈ። መራሕቲ ጃልባ እውን ናብታ ደሴት ተጸግዑ። ሕጂ እውን ነታ ደሴት ወወሪድና ዝርው በልናዮ። ነቲ ቅድሚ ኩልና ነጢሩ ዝወረደ ኮማንድስ ድሮ ገለ ሜትሮታት ሰጒሙ ኣብ ማዕዶ ደው ኢሉ ረኣኽዎ እሞ ናብኡ ገጸይ ቀረብኩም። ሃያሞ ኮማንድስ በልክዎ። ኣይመለሰለይን። ኣዒንቱ ሓንሳብ ነቲ ሑጻ ጸኒሑ ኸኣ ነታ ደሴት እናኾላለየን ዝፍትሻ ነይረን። ኩነታቱ ገሪሙኒ። እንታይ ደኣ ደሓን ዲኻ? ሓተትክዎ። እዋእ፣ ኣይትርእዮን ዲኻ ደለኻ እዚ ኩሉ ዛዕጎል? እሂ እሞ፣ ኣይኩሉል ሓዲርና ናብታ ናይ ትማሊ ደሴት እንዲና ተመሊስና። ጽቡቕ ጌርካ እስኪ ረእያ። ንሳ እያ ሸሪካ ዛዕጎል። ኣየ ሕልፈት! ኣንታ እንታይ መርገም እዩ እዚ? ክላእ በለ ተባሳጭዩ። ኮማንድስ ሓቁ እዩ። ሙሉእ ለይቲ ብማዕበል እናተገፋዕና ጉዕዞና ዝቐጸልና ኮይኑ እናተሰማዓና፣ ለካ ካብ ከባቢታ ደሴት ከይረሓቕና ኢና ኣውጊሕናዮም። ናብታ ደሴት ዳግማይ ምምላስና ኣብ ልቢ ኩልና ስንባደ እዩ ፈጢሩ። መሊስና ሕጂ ዶ ድሓር ማዕበል ይበራበር እናበልና ኣዒንትና ናብቲ ለጥ ዝበለ ድሙቕ ሰማያዊ ባሕሪ ተኺልናየን ወዓልና። ኩሉ ተጓዓዛይ ኣብ ሰንፈላል ኣተወ። እቶም መራሕቲ ጃልባ ግን ወይ ከዕጥጥ ነታ ኣዝያ ዝተሃስየት ጃልባኦም ኣብ ምጽጋን እዮም ነይሮም። ባሕሪ እውን ገጹ መሊሱልና ናህሩ ወዲኡ ብህድኣት እዩ ዝመላለስ ዝነበረ። ክሰራሰር ከም ዘይሓደረ ዘፍ ኢሉ። ሓሓሊፉ ጻዕዳ ዓፍራ ባሕሪ ይቀላቐል እኳ እንተነበረ፣ ብዙሕ ዘሻቕል ከም ዘይኮነ በቶም መራሕቲ ጃልባ ተነግረና። ነታ ጃልባ ኣመዓራርዮም ክውድኡ ነዊሕ ሰዓታት እዩ ወሲዱሎም። ጉዕዞና ብለይቲ ከም ዝኾነ ስለ ዝገልጹልና፣ መሬት ምስ መሰየ ናብታ ጃልባ ተመለስና። ባሕሪ ግን ኣይከምቲ ዝሰጋእናዮን። ሰላም ሰፊንዎ ብዘይ ገለ ጸገም ሙሉእ ለይቲ እቲ ጉዕዞ ሓደርና። ንጽባሒቱ እውን ከምኡ ዝበለ ረዘነ። ንጽባሒቱ እውን ኣብ መንገዶም ሓንቲ ካልእ ደሴት ረኺቦም ኣብኣ ኣዕሪፎም ከም ዝወዓሉ ኣይረስዖን። ከምቲ ልሙድ ኣማሲኡ ተበጊሶም ለይቲ እቲ ጉዕዞ ሓዲሮም ኣጋ ምሸት ምስ ኮነ ኸኣ ብርሑቕ ባና መብራህቲ ናይ ሓንቲ ከተማ ረኣዩ። ኩሉ ምሉ ድሕሪ ናይ ሸሞንተ መዓልትን ሸሞንተ ለይትን ጉዕዞ ባና ብስራት ርኢና። ነታ ብማዕዶ ዝረኣናያ መብራህቲ ዝወልዐት ከተማ ቀረብናያ። ኩላትና ተስፋ ጌርና ብታሕጓስ ተሰራሲርና። ሓደ ካብቶም መራሕቲ ጃልባ ኸኣ፣ "ጀዛን በጺሕና፣ ስዑድያ ኣቲኹም ማለት እዩ" እናበለ ነታ ጃልባ ናብቲ ናባና እናቐረበ ዝመጽእ ዝነበረ ገማግም ንኸጸግዓ ነቲ ካፒተን ኣመልከቶም። ጃልባ ኣብ ጥቓ ንቑጽ መሬት ተጸግዐት። እቲ መራሕ ጃልባ፣ "ድምጺ ኣቋርጹ፣ ስቕ በሉ። ኣጸቢቕና ምስ ተጸጋዕና ኸኣ ቅልጥፍ ቅልጥፍ ኢልኩም ውረዱ" ክብል ኣጠንቀቐና። እቶም ኣርባዕተ መራሕቲ ጃልባ ብወተሃደራት ሓለዋ ዶብ ማለት ሱላሕ ኣልሕዱድ ከይተሓዙ ይሰግኡ እዮም። ነታ ዝሰማዕናያ መጠንቀቕታ ኣኽቢርና ክሳዕ እታ ጃልባ ተጸጊዓ ደው ትብለልና ትም ኢልና ጸናሕና እሞ፣ "ያላ ቀልጥፉ፣ ውረዱ፣ ውረዱ" ዝብል ትእዛዝ ካፒተን ብዝሰማዕና፣ ኩልና በብኣንፍና ዘዘሊልና ናብቲ ማይ ገምገም ጦብላሕ እናበልና ኣተና። እቲ ባሕሪ ብዙሕ ዘሰክፍ ጥልቀት ኣይነበሮም። ኣነ ካብ ሕሉፍ ተመክሮይ ብውልቂ እምበር ምስ ሰባት ዕጉግ ኢልካ ምህዳም ከም ዘየዋጽእ ስለ ዝዘከርኩ፣ ንበይነይ ብሓውሲ ጉያ ገምገም ባሕሪ ሒዘ ዝኽዘኹ እናበልኩ እንከለኹ ኸኣዩ ሓደ ካብቶም ምሳና ዝመጹ ብጾት ብድሕረይ ክስዕበኒ ዝረኣኽዎ። ከይትስዕበኒ ክብሎ ኣይደለኹን። ምስ ኣርከበኒ ኸኣ ብሓንሳእ ጉዕዞና ቀጸልና። ድሕሪ ናይ ገለ ሰዓታት ናይ እግሪ ጉዕዞ ጥቓ እቲ መብራህቲ ዘለዎ ጎደና ናይታ ከተማ በጻሕና። ሽዑ ኣነ፣ "ሰሚዕካ ዝሓወይ፣ ሕጂ እዋን ዘይብሉ ለይቲ ምድሪ ናብ ማእከል እዛ ከተማ ምእታው ማለት ባዕልኻ ንሓደጋ ምቅላዕ እዩ። ደሓር ኣብ ዘይጠጣና ከይንኣቱ፣ ኣብዛ ማዕዶ ዘላ ዑና ገዛ ጽግዕ ኢልና ንሕደር" በልክዎም። እቲ ብጻየይ ኣይተቓወመንን። ኣብታ ፈራስ ገዛ ኸኣ ተሓቢእና ሓደርና። ይብረዘነ። መሬት ወጊሑ ኣዛን መሳጊድ ዘበራበሮም ተጓዓዝቲ ካብታ ፍርስራስ ገዛ ተንሲኦም ናብታ ከተማ ቀረቡ። ቀስ ብቐስ ከኣ ጎደናታት እታ ከተማ ናብ መስጊድ ብዝኸዱን ነናብ ዋኒኖም ብዝወፍሩን ሰባት ክመልእ ጀመረ። ሰባት ኣብታ ከተማ ተውዛሕዛሕ ክብሉ ምስ ጀመሩ፣ ንሕና እውን ነተን ዝጸረያ ክዳውንትና ከካብ ሳንጣና ኣውጺእና ቀያየርናየን እሞ፣ ካብታ ፈራስ ገዛ ተተሓሒዝና ወጺና። ይብረዘነ። ረዘነን መጓዕዝቱን ናብ ጎደናታት እታ ከተማ እናምርሑ ዕላል ኣይገደፉን። ረዘነ ግን ብጎቦ ልቡ እዩ ዝሰምዖ ዝነበረ። ምናልባት እቶም ዝገፉ ወተሃደራት ጎፍ ከይብልዎም እሞ እናሻዕ ንቕድሚት ንድሕሪት ንየማን ንጸጋም ግልጽ ምልጽ ካብ ምባል ዓዲ ኣይወዓለን። "ብሓቂ ዲና መሬት ስዑድያ ረጊጽና?" በለ ብጻዩ። "ዝገርም እዩ፣ ኣንታ እዚ ባሕሪ ዝብሎ ክንደይ ይሕይል" ወሰኸ ረዘነ። ክልቲኦም ተቐማጦ ናይታ ከተማ ክመስሉ ወጃዕ እናበሉ ድሕሪ ናይ ገለ ደቃይቕ መገዲ ናብ ማእከል እታ ከተማ ተሓወሱ። የማነ ጸጋሞም ቁሊሕሊሕ እናበሉ እንከለዉ ከኣዩ ረዘነ ፍጹም ኣብ ግምቱ ዘይነበረ ካብ ትጽቢቱ ወጻኢ ዝኾነ ነገር ኣብ ልዕሊ ሓደ ህንጻ ከንበልብል ርእዩ ብስንባደ ዝቐዘዘ። "ደሓን ዲኻ ረዘነ?" ሓተተ ብጻዩ። "እንታይ ክንድሕን ደኣ፣ ረእያ እንዶ እዛ ባንዴራ?" "እውይ ኣይኣምን'የ። እዛ ባንዴራ ናይ የመን እያ። እዛ ዓዲኸ? ጀዛን ስዑድያ ኣይኮነን ማለት እዩ። ግን ደሓን ንሓተሉ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።